Hello everyone, this is Habtab Language Academy. እዚ ሃብተኣብ ኣካዳሚ። ሎሚ ምስ ሕክምና ዝተኣሰሩ ሓረጋትን ቃላትን ንርኢ ኢና። ሓደ ዓርኪ ሓደ ግዜ ካብ ለንደን ደዊሉ ሓንቲ ቃል ሓተኒ። ሰላምታ ቅድሚ ምባሉ ስለ ዝሓተኒ፣ I was surprised። ስለዚ ደሓን ዲኻ ሓቶ፣ ኖ፣ እዚኣ ጥራሕ ቀልጢፍካ ንገረኒ። ትርጉማ ነጊረዮ። ደሓር ግዜ ምስ ተመልሰ ምስ ተራኸብና፣ ትሽዓተ ቃል ተዘይትነግረንስ ሕክምና ከይገበርኩ መጻኹ ነይረ። ኣብ ሕክምና ኮይነ ምስቲ ሓኪም ኮይነ ሓቲተካ ይብለኒ ነይሩ። ስለዚ ሓንቲ ቃል እውን ሓደ ሓደ ግዜ ካብ ሓሳብና ተትርፈና እያ። ሓንቲ ካልእ ተምሃሪት እውን ኣብዚ ናይ ኦንላይን ክላስ ካብ ካናዳ፣ ጽባሕ ኣብ ናይ ስኒ ሕክምና ከይድ ስለ ዝኾንኩ ከይደ እንታይ ከም ዝብሎ ንገረኒ። ኩሉ ግዜ ተርጓማይ ሒዝካ ምኻድ ጸሊኤ ኣለኹ ትብለኒ። ዳርጋ ሰዓት ምሉእ ካብ ሰላምታ ጀሚራ ምስ ናይ ስኒ ሓኪም ኣየነይቲ ስና ትሕማ ከም ዘላ፣ ፈርስት ፍሮም ላስት ገለገለ እናበልና ዲቴይል ዝኾነ መግለጺ ክትገብሮ ዘላ ኩሉ ምስ ሃብኩዋ፣ ንዕኡ ተጽንዕ ሓዲራ ፎር ዘ ፈርስት ታይም ብዘይ ተርጓማይ ከይዳ ክትዛረብ ፈቲና። እታ መዓልቲ እያ ከም ቀዳመይቲ መጀመሪት ናይ ቋንቋ ክትክእል ከም ትኽእል ብዘይ ሓጋዝ ብዘይ ተርጓሚ ባዕላ ክትረዳዳእ ትኽእል ደረጃ ክትበጽሕ ከም ትኽእል ደእመነታ ደበገሰታ ምዃና ብዙሕ እዩ ዘስዕል። ስለዚ 10፣ 20፣ 30 ቃላት ኣጽኒዕና ኣብ ሕክምና ከይድና ሓሳብና ከም ድላይና ክንገልጽ እንዳኸኣልና ከለና ሰኣን 10፣ 20 ቃላት ምጽናዕ ሰኣን ናይ ገለ ሰዓታት ትምህርቲ፣ ኩሉ ግዜ ስጋተኛ ኩሉ ግዜ ተርጉሙ ዘይክንብል ንነብረሉ ግዜ ኣሎ። ስለዚ ሕጂ ነዚ ንምፍታሕ ነዚ ንሓዋሩ ንምፍታሕ፣ 20፣ 30 ዝኾኑ ናይ ሕክምና ቃላት እቶም መሰረታዊ ከድልዩና ዝኽእሉ ኣጠቓቕማኦምን ዝሓዘ ሓንቲ ቪድዮ ኣቕሪበ ኣለኹ። እዛ ቪድዮ እዚኣ ድሕሪ ምውዳእ፣ ብዝተኻእለ መጠን ሓደ ሰብ ብዘይ ሓጋዚ ወይ ብዘይ ተርጓሚ ናብ ሕክምና ከይዱ ወይ ናብ ሓኪም ቀሪቡ ሓሳቡ ክገልጽ፣ ዝስምዖ ዘሎ ሕማሙ ክገልጽ፣ እቲ ሓኪም ዝብሎ ከዓ ሰሚዑ ክርዳእን ክትግብርን ክኽእል ክትሕግዝ እዩ እቲ ሓሳብ። መጀመርያ ግን ሳብስክራይብ ግበሩ፣ ላይክ ኤንድ ሼር። ስለዚ ነዚ ሕክምና ዝምልከት ትምህርቲ ቃላት ብዝሕ ዝበለ ክኸውን እዩ። ምክንያቱ ብዙሕ ክንፈልጦ ዘለና ቃላት ኣሎ። ሓሳብና ክንገልጽ፣ ዝስምዓና ዘሎ ሕማም ከነረድእ ወይ እቶም ሓኻይም ዝህቡና ዝኾነ ይኹን መግለጺ ክርዳእና ንክእል ክንፈልጦም ዘለና ቃላት ብዙሓት እዮም። እዚ ካብ መሰረታዊ ንጀምር። ሆስፒታል ሕክምና፣ ኤመርጀንሲ ሩም ክፍሊ ህጹጽ ሕክምና። ዝኾነ ሓደጋ ኣጋጢምና መጀመርያ ንኣትዎ ወይ ንኸዶ ክፋል ናይቲ ሕክምና ሆስፒታል ማለት እዩ። ኤመርጀንሲ ሩም፣ ER። ኢንተንሲቭ ኬር ዩኒት፣ ኢንተንሲቭ ጽዑቕ ማለት እዩ። ጽዑቕ ክንክን ዘድልዮ ክፍሊ ሕክምና። እዚ ከዓ ኣብ ኣዝዩ ተኣፋፊ ኩነታት ንዘለዉ ሰባት ቀጻሊ ዝኾነ ፍሉይ ክንክን ዝግበረሉ ክፍሊ እዩ። ICU ይበሃል ብሓጺሩ፣ ወይ ከዓ ኢንተንሲቭ ኬር ዩኒት። ኦፕሬሽን ሩም ወይ ከዓ OR ዝበሃል ከዓ ናይ መጥባሕቲ ክፍሊ። ዋርድ፣ ዋርድ ሕሙማት ዝድቅስሉ ክፍሊ ናይ ሓደ ሕክምና እዩ። ዋርድ A፣ ዋርድ B፣ ዋርድ C ወይ ከዓ ዋርድ 1፣ 2፣ 3 እናበለ ኣብ ዝተፈላለዩ ዓድታት ይኸይድ። ስለዚ ዝተፈላለየ ንሕሙማት መደቀሲ ዝኸውን ናይ ኢንፔሸንት፣ ኢንፔሸንት ዝበሃሉ ናይ ውሽጢ ደቂሶም ዝሕከሙ ሕሙማት ማለት እዩ። ካልእ ሕማማት ዝምልከት ብዙሕ ግዜ ዝስምዓናን ከም ምልክት ንኻልእ ዓበይቲ ሕማማት እውን ክኸውን ስለ ዝኽእል፣ መጀመርያ ሓኻይም ዝሓቱና ማለት እዩ። ሄዴክ፣ ሕማም ርእሲ፣ ቱዝ ኤክ፣ ሕማም ኩርምቲ ወይ ናይ ኣስናን ሕማም ቃንዛ፣ ስቶማክ ኤክ፣ ቅርጸት፣ ፍሉ፣ ሰዓል፣ ዳያርያ፣ ውጻት፣ ፊቨር፣ ረስኒ፣ ቴምፕሬቸር፣ ዓቐን ናይ ሙቐት ኮይኑ ግን ሓካይም እንተ ዩ ሃቭ ቴምፕሬቸር ኢሎምና ረስኒ ኣለካ ወይ ቴምፕሬቸርካ ክብ ኢሉ ኣሎ ንምባል ኮላ ይጥቀምሉ። ብላድ ፕሬሸር፣ ጸቕጢ ደም። ካልእ ምስ ዝተኣሰሩ ቃላት ካስት፣ ካስት ጀሶ ማለት ንሓደ ዝተሰብረ ኣካላት ምእንቲ ከይንቀሳቐስ ዝግበር መሸፈኒ ወይ ከይተንቀሳቐስ ነቕ ከይበለና ክጸንሕ ዝገብር ሓደ መሳርሒ ማለት እዩ። ሲሪንጅ መርፍእ እዩ፣ ደም ኣብ ምውሳድ ወይ ደም ኣብ ምሃብ ወይ መድሃኒት ናብ ኣካላትና ኣብ ምእታው፣ ቀጥታ ናብቲ ደም ዝኣቱ መድሃኒት ኣብ ምሃብ ንጥቀመሉ ሲሪንጅ መርፍእ። ነምብ፣ ነምብ ሓደ ዓይነት ፊሊንግ፣ ምድንዛዝ፣ ገለ ክፋል ኣካላትካ ዋላ ክትሓዝ ዘይስምዓካ፣ ናትካ ኮይኑ ዘይስምዓካ ዓይነት፣ ንኣብነት ከም መደንዘዚ ኣብ ሓደ ክፋል ኣካላትና ምስ ኣተወካ ዘሎ ዓይነት ስምዒት፣ ወይ እውን ናይ ደም ኣካላትካ፣ ናይ ደም ምንቅስቓስ ተዓጽዩ ብሕማቕ ኮፍ ኢልካ ጸኒሕካ እግርኻ ዝስምዓካ ዓይነት ምድንዛዝ ንብሎ። ዶሴጅ፣ ዶሴጅ ዓቐን ናይ መድሃኒት እዩ። ኦኬ፣ ዶዝ ዓቐን እዩ። ስለዚ ክልተ ከይና ንግሆ፣ ክልተ ፋዱስ፣ ክልተ ምሸት ተባሂሉ እዚ እቲ ዶዝ ወይ ከዓ ዝነጥብ ነገር ኮይኑ ክልተ ነጥቢ ንግሆ፣ ክልተ ነጥቢ ምሸት ተባሂሉ ዝወሃብ ዓቐን ናይ ትወስዶ ዘለካ ሕክምና ወይ መድሃኒት። ኢልነስ ሲክነስ እዩ፣ ኮልድ፣ ፍሉ። Injury and disease are a bit different. ኢንጁሪ ከም ቁስሊ ወይ ብሓደጋ ዝተሃርመ ነገር ወይ ዝደመየ ነገር ወይ በርን፣ ከምዚ ዝተቓጸለ ነገር፣ እዚታት ኢንጁሪ ይበሃል። ኢልነስ ወይ ዲዚዝ ከዓ is another issue. So this is the difference. ስለዚ እዚ ከም ቃላት፣ ከም ቤዚክ ቃላት ኮይኑ በብግዜ ክነጽንዖ ዘለና እዩ። ሕጂ ገለ ቃላትን ሓካይም ወይ ተሓከምቲ ክጥቀምሉ ከለዉ ኣብ ኮሚኒኬሽን እንዳዋሃድና ከይድና። ንኣብነት ሓደ ሰብ እንዳጎየ ከሎ ወይ ወዲቑ ወይ ብገለ ነገር ተሃሪሙ እንተ ደኣ ናብ ዓጽሚ ክበጽሕ ዝኽእል ዓይነት ቃንዛ ይስምዖ ኣሎ ኮይኑ፣ ስፕሬንድ እንተ ደኣ መስበርቲ ዘይብሉ ግን ኣዝዩ ብምጥዋዩ ሓደ ክፋል ኣካላት እንተ ደኣ ከቢድ ቃንዛ ይስምዖ ኣሎ። ስፕሬን መምነይቲ ማለት እዩ። ተመንየ ወይ ተመንየ ንብሎ ነገር። ሀርት ምቕንዛው እዩ። ይሕመኒ ኣሎ ንኽብል we use the word hurt። ከመይ ንጥቀመላ ግን? It hurts ተልና ይሕመኒ ኣሎ ማለት እዩ፣ ወይ ይሕምም እዩ ማለት እዩ። It hurts። ኢድና ተኾይኑ ትሕመና ኣሎ፣ my hand hurts። My wrist፣ እዚ ንኣብነት ሪስት ይበሃል። እቲ መላግቦ ናይ ኢድናን ቅልጽምናን ዘሎ ሪስት። ኣብዚ ሕማም ህልዩ my wrist hurts። Don't say it hurts my wrist። ማህረምቲ ወይ ምስ ምውዳቕ፣ ምስ መስበርቲ ዝተኣሰረ እቲ ቃንዛ እንተ ደኣ ካብ ዝሓሰቦ ወይ ኣዝዩ ከቢድ ኮይኑ፣ patient can say, "I think I need an X-ray. I think I have a fracture." ኤክስሬይ የድልየኒ ይመስለኒ፣ ወይ መንቃዕቲ ኣለኒ ይመስለኒ፣ ወይ መስበርቲ ኣለኒ ኢሉ ክሓስብ ከሎ። ስለዚ ብሮኬጅ ወይ ብሬክ ምስባር እዩ፣ መስበርቲ፣ ፍራክቸር መንቃዕቲ። ስለዚ ኣብ ዓጽሚ መንቃዕቲ ከይህልዎ እንተጠራጢሩ፣ "I think I need an X-ray." ኤክስሬይ ከድልየኒ ይብል። ሓኪም፣ "We'll need to run some tests. We'll need to run some tests." ገለ መርመራታት ከነካይድ ኢና። ኦኬ? ወይ ገለ መርመራ ምክያድ ከድልየና እዩ። ስለዚ ራን ኣብዚ መርመራ ምግባር ወይ ምፍጻም ምክያድ ማለት እዩ። ገለ ቃላት ኣብ ቋንቋ እንግሊዝ ኣብ ዝተፈላለየ ኩነታት ዝተፈላለየ ትርጉም ኣለዎ። ንኣብነት ራን ቤዚክሊ ምጉያይ ማለት እዩ፣ ግን we'll run some test ኢሉ ገለ ቴስት ክንገብር ኢና ወይ ከነካይድ ኢና ማለት እዩ። ኣብ ካልእ ኩነታት ሓደ ሰብ ሓደ ሆቴል ዘመሓድር ወይ ዘካይድ ኮይኑ፣ "What do you do?" እንተኢልና፣ "I run a hotel. I run my own business." ናይ ገዛእ ርእሰይ ቢዝነስ የካይድ ወይ ሓደ ሆቴል ኣካይድ ወይ የመሓድር ንምባል። ኦኬ፣ ስለዚ ፔሸንት ደኣ "I think I need some tests or I need an X-ray" ኢሉ መስበርቲ ከይህልዎ ምጥርጣር ስለ ዘለዎ እዩ። ስለዚ ኤክስሬይ ንስጋና ሓሊፉ ንዓጽምና ዝስእል፣ ኣብ ዓጽምና መስበርቲ ወይ መንቃዕቲ ከይህሉ ከርእየና ዝኽእል መሳርሒ እዩ። ኣልትራሳውንድ ብኮምፒውተር ተጠቒምካ ዝግበር መርመራታት እዩ። ካልእ ቴስት ሓኪም እንተ ደኣ "We need to run test" ኢሉ፣ እንታይ ቴስት ክኸውን ይኽእል? ዩሪን ቴስት ንኣብነት ናይ ሽንቲ መርመራ፣ ብላድ ቴስት ናይ ደም መርመራ፣ ስቱል ቴስት ናይ ቀልቀል መርመራ። ስለዚ እዚ መርመራታት ብምግባር ዳያግኖስ ገይሮም እቲ ሕማም ኣብ ምልላይ ይሕገዙ ማለት እዩ። ካልእ ሓደጋ ምስ ገጠመና መጀመርያ ኣብቲ ሕክምና ዝቐበለና ክፍሊ ወይ ዲፓርትመንት ኣክሲደንት ኤንድ ኤመርጀንሲ ሩም ይበሃል። ኣክሲደንት ኤንድ ኤመርጀንሲ ሩም። ኣብ ገለ ገለ ዓዲ ኤመርጀንሲ ሩም ጥራሕ ተባሂሉ ዝፅዋዕ፣ ንስኻ ክፍሊ ህፁፅ ሕክምና ንብሎ ብትግርኛ። ካልእ ካብ ሓካይም ክሰምዖ ንኽእል ብዛዕባ ዳያግኖስ። "Diagnosing such disease is easy." ነዚ ሕማም እዚ ምልላይ ቀሊል እዩ። ቀሊል ኮይኑ በቲ ዝሕከም ዘሎ ሰብ ወይ ፔሸንት ዝህበካ ሓበሬታ ጥራሕ እንታይ ምዃኑ ብቐሊል ተለሊኻ ትኽእል ኢልካ። እቲ ሓኪም "Diagnosing such disease is easy" ክብል ይኽእል። ዳያግኖስ ወይ በቲ ዝወሃበካ ሓበሬታ ወይ ብመርመራታት ተሓጊዝካ ነቲ ሕማም ምልላይ ማለት እዩ። ካልእ ካብ ሓኪም ንሰምዖ "We'll need to have kidney transplant" ንኣብነት። ትራንስፕላንቲንግ ሓደ ዓይነት ወይ ሓደ ክፋል ኣካላት ናይ ሓደ ሰብ ምቕያር ማለት እዩ። ከም ኩሊት ወይ ልቢ ዝኣመሰለ ኪድኒ ትራንስፕላንት። ስለዚ ትራንስፕላንት ካብ ሓደ ሰብ ሓደ ክፍለ ኣካላት ናብ ካልእ ሰብ ምስጋር ማለት እዩ። ካብ ብህይወት ዘሎ ወሃቢ ክኸውን ይኽእል ወይ ከዓ ካብ ብህይወት ዘየለ ሰብ እውን ገለ ክፋል ወሲድካ ንሓደ ብህይወት ዘሎ ሰብ ክወሃብካ። ስለዚ ትራንስፕላንት ይበሃል። ካብቲ ሓኪም እንታይ ንሰምዕ? Well, his kidneys have both failed. His kidneys have both failed. ክልቲአን ኩሊቱ ፌል ገይረን ማለት ኣይሰርሓን ኣለዋ። So he should get a kidney donor. He should get a kidney donor. ኩሊት ትህቦ ሰብ ክደሊ እዩ። ዶነር ወሃቢ እዩ። He should also get a blood donor. ደም ድህቦ እውን ክደሊ እዩ። ሕጂ ዶነር ብዙሕ፣ ብላድ ዶነር ዝበሃሉ ብማሕበራት ተቋሙ ብዙሓት ኣለዉ። ዶነር ወሃቢ እዩ። ስለዚ ብላድ ዶነር እውን ከድልዮ፣ ምክንያቱ ኣብ ግዜ መጥባሕቲ ንዝጎድል ደም ይኹን ወይ እውን ኣብቲ ደም ፀገም ስለ ዘሎ ነቲ ደም ኣሊኻ ብካልእ ደም ምትኩ ዝግበር ሕክምና ብላድ ትራንስፊውዥን ይበሃል። ስለዚ ብላድ ትራንስፊውዥን ስለ ዘድልየና ደም ዝህቦ ወይ ዶነር ከድሊ፣ ዶነር ከዓ ወሃቢ ማለት እዩ። ድሕሪ ዝተፈላለየ ሕክምናታት እቲ ሓኪም እንታይ ይብል? I would like to keep you here for observation. I would like to keep you here for observation እንተኢሉ እቲ ዝተገብረ ሕክምና እንታይ ውፅኢት የምፅእ፣ ኣብ ዝቕፅል ሰዓታት ወይ መዓልታት እንታይ ሪኣክሽን የምፅእ፣ ናበይ ገፁ ከይድ ምክትታል ስለ ዘድልዮ ኣብዚ ክፀንሕ ኢኻ ማለት እዩ። ቅለል ዝበለ ኮይኑ they can say, I would like to keep you here overnight for observation. ሎም ለይቲ ናትካ ክንሪኦ ትፀንሕ ኢኻ፣ ትሓድር ኢኻ ኣብዚ። ምክትታል የድልየካ እዩ። ዝተዋህበ መድሃኒት ወይ ዝተዋህበ ሕክምና እንታይ ሪኣክሽን ይገብር፣ ኣብ ዝቕፅል ሰዓታት እንታይ ለውጢ ከም ዝኽእል ሓኪም ክከታተሎ ስለ ዘለዎ ማለት እዩ። ስለዚ I would like to keep you here overnight for observation. Okay. We haven't made a diagnosis yet. We haven't made a diagnosis yet, but we have ruled out cancer. We haven't made diagnosis. ያ ሕጂ እቲ መርሚርካ ነቲ ሕማም ናይ ምልላይ መስርሕ ኣይወዳእናን፣ ግን we have ruled out cancer. ካንሰር ግን ክኸውን ኣይክእልን ይብሉ። ሩል ኣውት ማለት ካብቲ ግምት ምውፃእ ማለት እዩ። እዚ መርመራ ክገብሩ ከለዉ ካብ መጀመርያ ዝረኣዮም ነገራት ኣሎ። ከም ዝኸውን ይኽእል፣ ከም ዝኸውን ይኽእል ኢሎም ኣብ ግምት ዘእትዎ ክልተ ዓይነት ሕማማት ኣሎ። ካብኡ cancer is ruled out ኢልና ካንሰር ግን ክኸውን ከም ዘይክእል ካብቲ ግምታት ወፂኡ ኣሎ ማለት እዩ። ኦኬ፣ ካብ ሓካይም ንሰምዖ፣ I'm going to prescribe you some antibiotics. ፕሪስክራይብ ምእዛዝ ማለት እዩ። እንታይ ዓይነት መድሃኒት ክትወስድ ከም ዘለካ እቲ ሓኪም ዝህቦ ትእዛዝ እዩ። ብፅሑፍ ክቐርቦ ከሎ እታ ወረቐት ፕሪስክሪፕሽን ፔፐር ትበሃል። ናብ ፋርማሲ ሄድካ መድሃኒት ትዕድገላ ማለት እዩ። I'm going to prescribe you some antibiotics. Antibiotics ንኢንፌክሽን ወይ ቁስሊ መስርሕ ሕማም ንምሕካም ንጥቀመሉ መድሃኒት እዩ ኣንቲባዮቲክስ። ካልእ ብዙሕ ግዜ ሓትና ትኽእሉ ኣለርጂክ። Are you allergic? ንኣብነት ነርስ መፅያ መርፍእ ክትወግኣና ከላ are you allergic to any medicine? ኣለርጂክ ኣለካ ድዩ ንባል። ኣለርጂክ ኣካላትና ወይ ንኣካላትና ዘይሰማማዕ ሓደ ነገር ማለት እዩ። ወይ ሓደ ዓይነት መግቢ፣ ሓደ ዓይነት ጨና ክኸውን ይኽእል፣ ወይ መድሃኒት፣ ሓደ ዓይነት መድሃኒት ምስ ተወግኡ ቀልጢፎም ፌል ዝገብሩ ወይ ኮላፕስ ዝገብሩ ሰባት ኣለዉ። እቲ መድሃኒት ወይ ኣካላቶም ነቲ መድሃኒት ኣይቅበልዎን እዩ ማለት እዩ። ወይ ኣካላትና ዘይቅበሎ ዓይነት መግቢ፣ ሓደ ዓይነት መግቢ ተበሊዕካ ሕበጥ ይገብረልካ ወይ ገለገለ ምልክታት። ስለዚ we say I'm allergic to this perfume, I'm allergic to this food. ሓደ ዓይነት መግቢ ዘይሰማማዓካ ማለት እዩ። ስለዚ ንገለ መድሃኒት ኣለርጂክ ከይትኸውን ቅድሚ መድሃኒት ምሃቦም ይሓቱኻ እዮም ወይ ይምርምሩኻ ማለት እዩ። I'm allergic to any perfume, I'm allergic to food, to this kind of food, I'm allergic to ኢልና ንገልፆ እቲ ዘይሰማማዓና ነገር። ምስ ተኣሲርና ብዛዕባ ፔን፣ ሻርፕ ፔን፣ ሻርፕ ፔን ብርቱዕ ቃንዛ ማለት እዩ። ዳል ፔን፣ no, I'm feeling dull pain ኢልና ፍኹስ ዝበለ ቃንዛ ይስምዓኒ ኣሎ ንምባል። ካልእ ካብዚ ናይ ዝተፈላለየ ዝስምዓና ነገራት ከይወፀና my stomach hurts ክንነግሮም ከለና ከብደይ ይሕመኒ ንኽብል። My stomach hurts. My neck is stiff. My neck፣ ኔክ ክሳድ እዩ። My neck is stiff፣ ድርቕ ኢሉ ከምዚ ክንቀሳቐሰለይ ዘይክእል ዓይነት ኮይኑ ኣሎ ንምባል። ስለዚ ካብ ተበጊሶም እቶም ሓኻይም ከለልይዎ ዘለዎም ነገራት ስለ ዝህልዉ። Okay, other questions and statements we can hear from doctors. ካብ ሓኻይም ንሰምዖ ካልእ፣ does it hurt you when I press here? Does it hurt you when I press here? ኣብዚ ክፀቅጥ ከሎ ክስምዓካ ኣሎ። ሕጂ ንኣብነት መስበርቲ ተልዩ፣ እታ መስበርቲ ብትኽክል ኣበይ ከም ዘላ ንምልላይ ኣብ ገለ ክፋል ናይ ኣካላትና እንዳፀቐጡ ኣብታ መርፍእ ዘላ ዝያዳ ክትሕመካ ትኽእል። Okay, does it hurt here when I press you? When I press here, when I press here እንዳፀቐጡ ኣበይ ከም ዘሎ እቲ ሕማም ንምልላይ። ስለዚ we have to understand what they are saying. ካልእ፣ I'm going to prescribe you some medicine. I'm going to prescribe you some antibiotics. ኣንተ ዝበልናዮ መድሃኒት ክእዝዙልና ከለዉ። Do you have a fever? ብዙሕ ግዜ ዝሓቱና ሕቶ። Do you have a fever? ረስኒ ኣለካ ድዩ? ፊቨር ረስኒ። Do you have a sore throat? ኣብ ጎረሮኻ ዝስማዓካ ነገር እንተልዩ ክሓቱ ከለዉ ማለት እዩ። ኦኬ፣ ካብዚ ወፃኢ ካልእ ተወሳኺ ቃላት ፕሮባብሊ ነቶም ናበየናይ ሓኪም ንኸይድ ንዝብል ዓይነታት ሓኻይም ዝገልፅ ቃላት፣ ሰርጀን ናይ መጥባሕቲ ክኢላ ወይ ናይ መጥባሕቲ ሓኪም ማለት እዩ። ነርስ ኣላይት ሕሙማት ካብ ዶክተር ፍያ። ዶክተር ዝብል ቃል ንሓኻይም ብዙሕ ግዜ ንጥቀመሉ ዳርጋ ሙሉእ ዓለም፣ ግን ቤዚክሊ ፊዚሽያን ይበሃል እቲ ሓኪም። ዶክተር ግን ነሰል ሓኪም ከይከውን ይኽእል እዩ። ምክንያቱ ዶክትሬት ሓደ ዓይነት ደረጃ ናይ ዲግሪ እዩ። መጀመርያ ዩኒቨርሲቲ ኣቲኻ 4 ዓመት ተማሂርካ ትረኽቦ ዲግሪ BA ዲግሪ ይበሃል። ድሕሪኡ ገለ ዓመታት ወሲድካ ማስተርስ ዲግሪ ይበሃል። ካብኡ ቀፂልካ ከዓ PhD ወይ ከዓ ዶክትሬት። ስለዚ ዶክተር ናይ ፊዚክስ ክትኮን ትኽእል፣ ዶክተር ናይ ኬሚስትሪ ክትኮን ትኽእል፣ ዶክተር ናይ ባዮሎጂ ክትኮን ትኽእል፣ ዶክተር ናይ ሕክምና ክትኮን ትኽእል። ስለዚ ዶክተር ነሰርሊ ሓኪም ማለት ኣይኮነን። Physician is a better word. ደንቲስት፣ ደንቲስት ናይ ስኒ ሓኪም ማለት እዩ። ደርማቶሎጂስት ናይ ቆርበት ሓኪም። ደርማቶሎጂ፣ ደርማ ምስ ቆርበት ተኣሳሰር እዩ። ደርማቶሎጂስት ናይ ቆርበት ሓኪም። ኦኬ። እዚአን ከዓ ነቶም ዝተፈላለዩ ሓኻይም ዝምልከት። ስለዚ ገለ ነገር ከለና ከሎ ናበይ ናይ ሓኪም ንኸይድ ምላይ ምትሕግዘና። ወል ንሕጂ ኣብዚ ከነቋርፅ ኢና። ምስ ሕክምና ዝተኣሳሰር ግን ካልእ ብዙሕ ቃላትን ብዙሕ ሓረጋትን ስምዒታትና ምግላፅ፣ ዝስማዓና ዘሎ ኣብ ምንጋር ወይ ብሓካይም ብነርስ ክወሃበና ዝኽእል ኢንስትራክሽንስ ዝምልከት ካልእ ብዙሕ ቃላትን ሓረጋትን ስለ ዘሎ ኣብ ካልእ ቪድዮ ክንሪኦ ኢና። ንሕጂ ግን that's all I have. Have a nice time. Bye bye.